ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደባት ግዜና፣ ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ፣ ዕዱመይ መንእሰይ ወደብ ቴድሮስ እዩ ካብ ሃገረ ጀርመን። ሎሚ ነካይዶ ዕላል ብሳምሶም ሰሎሞን ዝተደርሰት መጽሓፍ፣ ሓዳስ መጽሓፍ፣ ለውጢ ካብ ውልቀ ሰብ ክሳብ ሕብረተሰብ ትብል፣ ብዛዕባ ዘሎ ጦብላሕታን ብዛዕባኣ ዘለዎ ርእይቶን ከካፍለኒ ዓዲመዮ ኣለኹ። እታ መጽሓፍ ኣምጺኤ ኣንቢበያ ክንዘራረበላ ይግባእ ነይሩ። ብፍላይ ምስ ደራሲ ግን ኣለኒ፣ ምስ ገለገለ ዘለኒ ጸገማት ናይ ፖስት ኦፊስ ኣይረኸብክዋን። ስለዚ ካብ ዘንብብዋ ሰባት ተዓደምኩ ዝሓየሽ ምዃኑ ስለ ዝተገንዘብኩ ንወደብ ቴድሮስ ዓዲመዮ ኣለኹ። ፈቓደኛ ኮንካ ስለ ዝመጻእካ ኣመስግነካ። ኣነ እውን ነዚ ፕሮግራም ብምድላውካ ከመስግነካ ደሊ። ብጣዕሚ ጽቡቕ። እምበኣር መጽሓፍ ናይ መንእሰይ ሳምሶም ሰሎሞን፣ ለውጢ ካብ ውልቀ ሰብ ክሳብ ሕብረተሰብ ትብል ከም ዘንበብካያን ብዛዕባ ገለገለ ርእይቶ ከም ዝሃብካን ርእየ ነይረ። እስከ እታ መጽሓፍ ብዛዕባ ትሕዝቶኣ ንገረኒ። እንታይ ትሕዝቶ እዩ ዘለዋ እታ መጽሓፍ እስከ ንገረኒ። ያ፣ እታ መጽሓፍ ከምዚ ኣብ ስእሊ ንሪኣ ዘለና፣ ለውጢ ካብ ውልቂ ክሳብ መላእ ሕብረተሰብ እያ ትብል። ወላ እቲ ስእሊ እውን ከምዚ ንሪኦ ዘለና ጽምብላሊዕ ሲ መጀመርያ ሓሰኻ ነይሩ፣ ከመይ ገይሩ ማዕቢሉ ናብ ክነፍር ዝኽእል፣ ንኹሉ ብድሆታት ከዓ ከምልጠሉ፣ ዝተፈላለየ ኣብቲ ጉዕዞ ናይ ህይወቱ እዚ ዝሓሸ ክኾነሉ ናብ ዝኽእል መንገዲ ብኸመይ ማዕቢሉ እያ ተርኢ እታ ስእሊ። ሕጂ ምስቲ ኩነታት ናይ ዓድና፣ ምስቲ ናይ ኩነታት ናይ ሕብረተሰብና ብምንጽጻር፣ እቲ ለውጢ እንታይ እዩ ክመስል ዘለዎ፣ ካበይ እዩ ክብገስ ዘለዎ፣ እንታይ እዩ ክልወጥ ዘለዎ ብመሰረቱ፣ ንዕኡ ንምድህሳስ እዩ። ሕጂ እቲ ቀንዲ ዕላማ ኢሉ ዝገልጾ እቲ ደራሲ ወይ ሓውና ሳምሶን፣ እዚ ዘለናዮ ኩነታት መብዛሕትኡ ግዜ ብዛዕባ ፖለቲካ፣ ብዛዕባ ታሪክ ገለ እንዳተዛረብና ብዙሕ ዘይምስምማዕ ንርእየሉ፣ ኣብ ነንሕድሕድና ኣብ ዘየድሊ ናይ ምጉት ነላግሰሉ ገለ እዩ። ግን ምልስ ኢልና እቲ ሕብረተሰብና ከመይ ይመስል፣ እዚ ዝሓለፍናዮ ጉዕዞ ብመንፅር ሕብረተሰብ፣ ከም ሕብረተሰብ እንታይ እንታይ ብድሆታት ነይሮምና፣ ከመይ ኢልና ማዕቢልና ገለ፣ እዚ ኩሉ ሲ ክንሪኦ ክንክእል ኣለና። ክንምልሶም ዘለና ነገራት ኣለዉ ቅድሚ ንሓደ ነገር ክንሰርሕ ኢልና ምብጋስናስ ክምለሱ ዘለዎም ቅድመ ሕቶታት ኣለዉ ኢሉ እዩ ቀሚጥዎ ዘሎ። ንዓይ ብውልቀይ ብዙሕ ዝተምሃርኩላ መፅሓፍ እያ። ናይ ብሓቂ ንእሽተይ ኣመት ከም ትሕዝቶ ንእሽተይ መፅሓፍ እያ። ግን ብዙሕ ነገር ካብዚ መፅሓፍ ዝተበጊስካ ከማን ብዙሕ ነገር ንክትፍትሽ፣ ብዙሕ ነገር ንክትወዳድር፣ ነብስኻ እውን ረፍሌክት ክትገብር፣ ክትግምግም፣ መን እየ ኣነ፣ እንታይ ይገብር ኣለኹ፣ ሕብረተሰበይ ከመይ ይመስል፣ እዚታት ብካልእ ኣንግል ንክጥምቶም ሓጊዛትኒ እያ። ስለዚ ብሕፅር ዝበለ እዛ መፅሓፍ ከም ሓንቲ ፎርሙላ ኮይና ትስምዓኒ ማለት እዩ። ከምዚ ኣብ ማተማቲክስ ዝኾነ ግድል ንክትፈትሕ ፎርሙላ ዝህልወካ፣ ነቲ ፎርሙላ ተጠቒምካ እትፈትሖ። ነዚ ዘለናዮ ኩነታት ከዓኒ ከመይ ጌርና ክንከዶ ንኽእል፣ እንታይ እንታይ ክንርዳእ ኣለና፣ ከም ፎርሙላ ዘቐመጠት ኮይና ረኺበያ፣ ብዙሕ ተማሂረላ ማለት እዩ። ጽቡቕ። ካብ ውልቀ ሰብ ክሳብ መላእ ሕብረተሰብ ክብል ከሎ፣ ነቲ ውልቀ ሰብ ዘተኮረ እስከ ንገረኒ፣ ካብ ዘንበብካዮን ካብ ዝኸሰብካዮን ወይ ከዓ ካብ ዝተገንዘብካዮን፣ ድሓር ናብቲ ንሕብረተሰብ ዝምልከት ከዓ ክንኣቱ ኢና። ንውልቀ ሰብ ክብል ከሎ፣ ንስኻ ከም ውልቀ ሰብ ኮንካ ስለ ዘንበብካያ፣ ድሓር ከዓ ከም ኣካል ናይ ሕብረተሰብ ኮንካ እውን ክትሪኣ ስለ ትኽእል፣ ከም ውልቀ ሰብ ኮንካ ንስኻ እንታይ እንታይ ፍሉይ ነገር ረኺብካ ካብቲ ቅድሚ ሕጂ ዘይትፈልጦ ወይ ዘይተገንዘብካዮ ዝነበርካ፣ ገለገለ ኣብነታት ክትገልጸለይ ተትኽእል? እወ፣ ሕጂ እቲ ቀንዲ ኣነ እውን ኣተኩሮ ዝገበርኩሉ ከንብቦ ከለኹ ወይ ከሲበሉ ኢለ ዝሓስቦ፣ እቲ መን እየ ኣነ ዝብል ሕቶ የልዕል ኣብቲ መጀመርያ ማለት እዩ። ካብኡ እያ ትብገስ እታ መፅሓፍ። ሕጂ እታ መን እየ ኣነ ክትምለስ እንከላ፣ እንደገና ኩሉ ሰብ በብውልቁ እታ መን እየ ኣነ ትበሃል ዘላ ሕቶ ክምልሳ ምስ ጀመረ እዩ እቲ ዝርግሐ ናብ ሕብረተሰብ ዝቕየር። ሕጂ እዚ መን እየ ኣነ ንፁር ዝኾነ መልሲ ምስ ትረኽበሉ፣ ኣመለኻኽታይ ከመይ እዩ፣ ሓሳባተይ ከመይ እዩ፣ ነዚታት ንፁር ዝኾነ መልሲ ምስ ትረኽበሉ፣ ብፍላይ ከዓ ንዚ ንኸዶ ዘለና ጉዕዞ ናይ ፍትሒ ምምፃእ፣ ኣነ ፍትሓዊ ድየ፣ ኣነ እንታይ እንታይ ስንቂ ሰኒቐ ኣለኹ፣ እንታይ ዓይነት መሳርያ ኣለኒ፣ እንታይ መሳርያ ዓጢቐ ኣለኹ፣ ነዚ ንፍትሒ ዝበሃል ዘሎ ጉዳይ ዶ ከሎ ዘለኹ መሳርያ ሕጂ ብፊዚካል ክሳይ ዘይኮነሲ ግን ብፍልጠት ደረጃ፣ ብተመክሮ ደረጃ፣ ብኣስፊሕካ ናይ ምሕሳብ ደረጃ እንታይ ሰኒቐ ኣለኹ፣ ንዑይታት እያ ትፍትሽ ማለት እዩ። ናተይ ሞራላዊ ኣተሓሳስባ ከመይ ይመስል፣ ናተይ ፍትሓዊ ኣጠማምታ ከመይ ይመስል፣ ንሰባት ብኸመይ እየ ዝሪኦም፣ ገለ እዚታት ኣዕሚቓ ትፍትሾ እያ። ኣዕሚቓ ክብል ከለኹስ ንዑይታት መልሲ ንክትረክብ ትፍትን እያ። ሕጂ እዚ ውልቀ ሰብ ወይ እዚ መን ኣነ ኢሉ ነብሱ ዝሓትት ዘሎ ኣካል ብኸምኡ መሰረት ከዓኒ ንሕና ከም ኤርትራውያን ኩላትና ነዚ ሕቶ እዚ ኣልዒልና ክንምልስ እንከለና ምስቲ ዝሓለፍናዮ ተመክሮ ድማ ከም ሕብረተሰብ ዝተመኮርናዮ ጉዕዞ እንዳነፃፀርና ክንከይድ እንከለና ብደረጃ ሕብረተሰብ ኣብ ከመይ ደረጃ ኣለና፣ ብመንፅር ሕብረተሰብ ኣብ ከመይ ደረጃ፣ ኣበየናይ ደረጃ ደው ኢልና ኣለና፣ ከመይ ጌርና ካብ ዘለናዮ ደረጃ ድማ ናብ ዝሓሸ ደረጃ ክንከይድ ንኽእል፣ ነብስኻ እንዳገምገምካ ኢኻ እተንብባ ማለት እዩ፣ ወይ ነብስኻ እንዳገምገምካ ንኽትከይድ እያ ትቕስበካ እታ መፅሓፍ። ሕጂ ብደረጃ ውልቂ ክበሃል እንከሎ ነናይ ውልቂ ሰብ ዘይኮነ ሕቶ መሊሱ ዘሎ፣ ነቲ ሓደ ውልቂ ካብቲ እኩብ ሕብረተሰብ ኣውፂኡ ክሓቶን ክምልሶን ዘለዎ ነገራት ኣቐሚጡ ደሓር ናብቲ ሙሉእ ሕብረተሰብ ከዓ ኣፕላይ ይግበር ማለት እዩ። ካብዚ ደረጃ እዚ ሕጂ ሓደ ውልቀ ኩላትና በብውልቂ ፍትሓውያን ምስ እንኸውን ብደረጃ ሕብረተሰብ እውን ፍትሓዊ ዝኾነ ኣተሓሳስባ ሒዝና፣ ሞራላዊ ዝኾነ ኣተሓሳስባ ሒዝና ለውጢ ከነምፅእ ንኽእል ኢና ዝብል ሙጉት እያ ኣብ መወዳእታ ተልዕል ማለት እዩ። ሕጂ ብዛዕባ ሓደ ውልቀ ሰብን ብዛዕባ ሕብረተሰብን ትገልፅ መፅሓፍ ትብለኒ ኣለኻ። እቶም ውልቀ ሰብ ክኾኑ ይኽእል፣ እቶም ሕብረተሰባት ክኾኑ ይኽእሉ፣ ብዛዕባ ዓዶም፣ ብዛዕባ ሃገሮም፣ ብዛዕባ ታሪኾም ዘለዎም ኣመለኻኽታ ኸ ንምዕራይ ኮነ ንምእራም ኮነ ንምድራዕ ኮነ ዘቕረበቶ ሓሳባት ኣሎ ዶ? ከምኡ ከመይ ረኺብካዮ እንድሕር ኣሎ ኮይኑ? ሕጂ ዝያዳ እቲ ንዓይ ዝመሰጠኒ ነገራት እቲ ሕቶታት እዩ። እቲ ኣብኡ ዝለዓል ሕቶታት ገለ እዩ። ሕጂ እቲ ኣብቲ መልሲ ናብቲ ስፍሓት ናይቲ ትሕዝቶን ገለ እንተኣቲና ምናልባት ብምልኣታ መፅሓፍ ክስታይ ከይንገብራ ነቲ ኣድማፂ ከይንነግሮ እሞ ኦሬዲ ፈሊጥያ እንደ ኢሉ ሱቕ ከይብል፣ ዝያዳ ኣብቲ ሕቶታት እታ መፅሓፍ ተልዕሎ እየ ከድህብ ዝደሊ። ሕጂ እቲ ሕቶታት እንታይ እዩ? ሓደ እቲ መን ኣነ ዝበሃል ዘሎ ሕቶ እዩ። ሕጂ ብመን ኣነ እቲ ግዳማውን ውሽጣውን መንነት ናይ ወዲ ሰብ ክገልፅ ይፍትን። ካብኡ ተበጊሱ ድማ ብደረጃ ኤርትራ ኸ ኤርትራውያን ስኒ ንሕና እቲ ግዳማዊ መልክዕና ከመይ ንመስል እቲ ርዱእ ነገር እዩ። ግን ኣብ ውሽጥና ወይ ከዓ እቲ ኣብ ጉዕዞ ዝተመኮርናዮ ተመክሮታት ንዑይታት ከልዕሎ ይፍትን ማለት እዩ። ሕጂ እቲ ያታ ናትና ሕብረተሰብና ከመይ ይመስል፣ ሃይማኖት፣ እቲ መንነት ንባዕሉ፣ ዜግነት፣ እዚ ኩሉ ብዙሕ ኣብዚ ነዊሕ እዋናት ዘካትዓና ዝነበረ ኣርእስቲ ወይ ነዚ ኣብዚ ብፍላይ ከዓ ኣብዚ ደንበ ፍትሒ ዘሎ ኣካል ማለት እዩ ቢዚ ገይርዎ ዝነበረ ወይ ኣብ ምጉት እትይዎ ዝነበረ ሕቶታት ንዕኡ እያ ሕቶ እንዳለዓለት ከመይ ገይሩ ክምልሶ ከም ዘለዎ እታ ፎርሙላ ተርእዮ ማለት እዩ። ሕጂ እታ ኣብ መወዳእታ ሲ እቲ ቀንዲ ኣተኩሮ ናይቲ መፅሓፍ እቲ ሰብ ሞራላዊ ዝኾነ ኣተሓሳስባ ንኽሓስብ እንታይ እንታይ ነገራት ከስተውዕል ኣለዎ፣ ፍትሓዊ ዝኾነ ኣተሓሳስባ ክህልዎ እንታይ ከስተውዕል ኣለዎ። ንሕና ከዓኒ ብፍላይ እቲ ብረታዊ ቃልሲ ሕጂ ከም ሓደ ዓብዪ ምዕራፍ ካቨር ገይርዎ ኣሎ ኣብኡ ደራሲ። እቲ ብረታዊ ቃልስን ናቱ ሓድግታት ከዓኒ ናቱ ሓድግታት ስለምንታይ እዩ እቲ ብረታዊ ቃልሲ ወይ ኣብቲ ብረታዊ ቃልሲ ዝኸድናዮ ኣብቲ ቃልሲ ዝኸድናዮ ዝተፈጥረ ሕብረተሰብ ስለምንታይ እዩ ብኸምኡ ዓይነት ደረጃ ተሃኒፁ፣ ድሕሪኡ እውን ናብቲ ሕብረተሰብ ወይ ናብቲ ሲቪል ሕብረተሰብ ክኣትው እንከሎ ዘጋጠሞ ብድሆታት፣ እዚታት ኣስፊሓ ትርእያ። መታን እዚ ሕጂ ንሕና ዘለናዮ ኩነታት ከማን ክንዳለወሉ ምስ ሕብረተሰብና ኢንተግሬት ክንገብር ተኮይንና ፅባሕ ንጎሲ ርሒቕና ኣለና፣ ብብዙሕ ነገራት ገለ ተፈላሊና ኣለና። ኣየናይ ኩነታት ናይቲ ሕብረተሰብና ኣብ ግምት ኣእቲናዮ ክንጸንሕ ኣለና? ንዑይታት እንዳለዓለት ከም ሕቶ እያ ክትምልስ ትፍትን ማለት እዩ። እቲ ቀንዲ ብላዕሊ ላዕሊ ክትምልሶ ዝፈተነት እቲ መንነትና፣ ምስሊ ሕብረተሰብና፣ ያታና፣ ሃይማኖትና፣ ታሪኽና፣ ዝኸድናዮ ጉዕዞ፣ እዚታት ኣልዒላ ክትምልስ ትፍትን እታ መጽሓፍ ማለት እዩ። ጽቡቕ። ካብቲ መጽሓፍ ውጽእ ኢልና ናብቲ ንስኻ ዘለካ መረዳእታን ካብቲ መጽሓፉ ዝቐሰምካዮ መረዳእታን ክንከይድ ኢና። ብፍላይ ድማ ምስ ታሪኽ ብዝተኣሳሰር መንገዲ ማለት እዩ። ትብለኒ ዘለኻ ንስኻ ነቲ መጽሓፍ ኣብ ታሪኻዊ ፍጻሜታት ናይ ኤርትራ እቲ ገድሊ ዝፈጠሮን እቲ እሱ ዘምጽኦ ብልጫታትን ከም ዘለዎ ኣብቲ መጽሓፍ ክትነግረኒ ጸኒሕካ። ኣብዚ ዘለናዮ ዓመታት ከኣ ብፍላጥ ኮነ ኢልካ እቲ ናይ ገድልን እቲ ናይ ታሪኽን ክድምሰስ፣ ክስረዝ፣ ክጽላእ፣ ክጽየን እዩ ዝግበር ዘሎ። ንስኻ እንታይ ከሲብካ ካብቲ መጽሓፍ ነዞም መልስታት እዚኦም፣ ነዞም ርእይቶታት እዚኦም ወይ ነዞም ኩነኔ እዚኦም ክትብድህ ዘኽእለካ ሓሳባት ወይ ከዓኒ ፍልጠት ረኺብካ ዶ? ከመይ ክትገልጸለይ ትኽእል ብዛዕባ እዞም ነገራት እዚኦም? እወ፣ ሕጂ ሓደ እቲ ቀንዲ ንደራሲ እውን ኣዝየ ከድንቐሉ ዝገበረኒ ነገር እንታይ እዩ? ከድንቖ ዝገበረኒ ነገር እንታይ እዩ? ማለት ዘለናዮ ኩነታት እንድሕር ርኢኻ ወይ ዝሓለፈ ዓመታት እውን ምልስ ኢልካ እንተርኢኻ፣ እቲ ኣተኩሮ ናይቲ ኣብቲ ንኸዶ ዘለና ናይ ምብህሃል ጉዕዞ ኣተኩሮ ንገብረሉ እቲ ፖለቲካዊ ክፋል ናይቲ ኩነታት እዩ፣ ወይ እቲ ዘሎ ትካል ስልጣን ኣብ ልዕሊ ሕብረተሰብ ዘውርዶ ዘሎ ሃስያ፣ እቲ ታሪክ ከዓ ኣብ ታሪክ ዝተገብሩ ፖለቲካዊ ውሳኔታት፣ እዚታት እዩ ነቲ ሰብ ዝያዳ እንታሽሙ ገይርዎ ነይሩ፣ ዝያዳ ቢዚ ገይርዎ ነይሩ፣ ወይ ድማ ኣብኡታት እዩ ዝያዳ ኣብዚ ግን ወደ በረታ፣ ኣብዚ ግን እቲ ሰብ ድዩ ባዕሉ ኣብቶም ነገራት ኣተኪሩ ንዕኦም በርቢርዎም ወይ ካብኦም ክረብሕ ፈቲኑ፣ ዋላስ እቶም ነገራት ንዕኡ ቢዚ ገይሮሞ? ኖ፣ እቲ ኩነታት እዩ። እቲ ኩነታት፣ እቲ ሰብ ምስቲ ዘሎ ፖለቲካዊ ኩነታት ናይ ዓድና ካብኡ ብምንቃልሲ፣ እቲ ሰብ ነቲ ዘሎ ፖለቲካዊ ኩነታት ናይ ሃገርና፣ ነቲ ዘሎ ናይ ምውሳን ጉዕዞ ገለ ብኸመይ ዝሪኦ እዩ ዝካታዓል ነይሩ። ሕጂ እዚ ኩነታት ዘምፅኦ እዩ፣ ኦፍ ኮርስ። ግን ካብቲ ፖለቲካዊ ጉዕዞ ወይ ሸነኽ ወይ ከዓ ኣብቲ ታሪክ ናይ ፖለቲካዊ ውሳኔታት ዝተወሰነሉ፣ ንዓና ከዓ ብዙሕ ግዜ ዘካትዓና ነገራት ውፅእ ኢልና፣ ንሕና እንታይ ኢና ንገብር ዘለና፣ መን ኢና፣ ብኸመይ ኢና፣ እቲ እንሓስቦ ዘለና ፍትሒ ሲ ነቲ ፖለቲካ ናይቲ ሃገር ጥራሕ ስለ ዝተንተንና ዲና ከነምፅኦ ንኽእል፣ ወላ ንሕና እውን ክንፈልጦ ወይ ክንላበሶ ዘለና ፍትሓዊ ሞራላዊ ኣተሓሳስባ ኣለና? ኣብኡታት እያ ትወርድ። ሕጂ እቲ ፖለቲካዊ ሸነኽ ናይቲ ዘለና ኩነታት ንጎኒ ገዲፋ፣ ንሕና ከም ህዝቢ ብኸመይ ኢና ክንወሃሃድ ዘለና ገለ። ሕጂ ሓደ ካብቲ ፅቡቕ፣ ከም ብዙሕ ሰብ እውን ኣብ ግምት ኣእትዩ ነቲ ዝሓስቦ፣ ነቲ ዝውስኖ ውሳኔታት፣ ነቲ ገምጋም ዝህበሉ ብኸመይ ክሪኦ ኣለዎ ኢሉ ካብ ዘቐምጦ ነገር፣ እዚ ጎልደን ሩል ኢሉ ሕጂ እቲ መጀመርያ ኣቐሚጡልና ኣሎ። ንኣብነት እቲ ጎልደን ሩል ሕጂ፣ ንስኻ ሲ ኣብ ነብስኻ ክፍፀመካ ዘይትደልዮ ነገር ኣብ ካልእ ሰብ ኣይትግበር ማለት እዩ። ገለ ዝብል እዚ ብሓፈሻ እቲ ኩሉ ሕብረተሰብ ኣብ ዓለም ዘሎ ዝሰማማዓሉ ዓይነት ርእይቶ ገለ እዩ። ሕጂ ካብዚ ነጥቢ እዚ ተበጊስና ንኩነታትና ክንጥምቶ እንከለና፣ ጥራይ እዚ ክስቶ ዓማፂ እዩ፣ እዚ ክስቶ ከምዚ ዝገብር ዘሎ፣ ንሕና ከዓ ብከምዚ ኢና ክንሪኦ ዘለና ገለ ኢልና ዘይኮንና ንርኢ ሲ፣ እቲ ንሕና ከም ሕብረተሰብ ክንኮኖ ንደሊ ዘለና ነገር፣ ንሕና እውን ክንከዶ ከም ዘለና ማለት እዩ ዘነጥበልካ። ጥራይ እቲ ጉዳይ ኣብቲ ኣንጻርካ ዘሎ ሸነኽ ምውጥዋጥ ጥራሕ ዘይኮነሲ፣ ኣነ ከ እንታይ እየ ዘቕርብ ዘለኹ? ኣነ ከ እንታይ እየ ሒዘ ዝኸይድ ዘለኹ? ፍትሓዊ ኣመለኻኽታ ናተይ እንታይ ይመስል? ወይ ከመይ ገይረ ፍትሓዊ ዝኾነ ኣተሓሳስባ ክጥምት ኢሉ ናብዚ ጎልደን ሩል ዝብለካ ዘለኹ ናብኡ የፀግዓካ። ወይ ካልእ ሞራላዊ ኣጠማምታ፣ ከመይ ጌርና ነገራት ብሞራላዊ መለክዒ ክንፈርዶም ንኽእል ኢሉ እውን ዘቐምጦ ነገራት ገለ ኣሎ ማለት እዩ። ሕጂ ኣብ መወዳእታ እቲ ቀንዲ ፅቡቕ ነገሩ ሕጂ እንታይ እዩ? ክንዮ ካብቲ ፖለቲካዊ ኩነታት ናይታ ሃገር ምትንታን ወፂኣ፣ እስኻ ከም ውልቀ ሰብ ወይ ሕብረተሰብ ከመይ ክመስል ከም ዘለዎ፣ እንታይ ፅቡቕ ብልጫ ኣለዎ፣ እንታይ ኣሉታዊ ነገራት ኣለዎ፣ ከመይ ገይሩ ነቲ ፅቡቕ ነገራቱ የዕብዮ፣ ገለ እዚታት ትገልፅ ማለት እዩ። ወላ እውን ንባዕሉ እቲ ሃገራውነት ብኸመይ እዩ ዝልካዕ፣ ኣየናይ እዩ እቲ ኣገዳሲ ዝኾነ ሃገራውነት ክንላበሶ ዘለና፣ ገለ እዚታት ትትንትን፣ ሓደጋታት ናይ ፕሮፓጋንዳ ከመይ ይመስል፣ ናይ መንነት ናይ ዜግነት ገለ ዝበሃል ነገራት፣ እቲ ቅልውላው ዝፈጥሮ ገለ ነዚታት እያ ክትምልስ ትፍትን ማለት እዩ። ኣተኩራስ ኣብቲ ሕብረተሰብ ዝገበረት መፅሓፍ እያ። ካብኡ ተበጊስካ ሽዑ ንስኻ እቲ ቅድሚ ሕጂ ብሓደ መንፅር ጥራሕ ጃጅ እንዳገበርካ ትኸዶ ዝነበርካ ወይ ስምዒትካ ወይ ከብድኻ ዝህበካ ስምዒትካ ዝፈጥረልካ ነገር ደሪኹካ ትዛረቦ ዝነበርካ ነገር ከመይ ጌርካ መልክዕ ተትሕዞ፣ ኣየናይ ኩርናዓት ኣብ ግምት ከተእትዋ ኣለካ ገለ እዚታት ተድህብ ማለት እዩ። ካብኡ ተበጊሰ ከዓ ከምዚ ፎርሙላ ኮይና ትስማዓኒ ዝብል ዘለኹ ነቲ ናይ ቃልሲ ወይ ብሓፈሻ ዋላ ኣብ ህይወትና እውን ክንከይድ ከለና ከም ሓንቲ ፎርሙላ ከመይ ጌርና ነገራት ንጥምት ዓይነት ቀረብ እያ ኮይና ትስማዕ። ክትምድባ እንድሕር ኮይንካ ኣብ ምንታይ መደብካዮ? ኦፍኮርስ ልብወለድ ኣይኮነትን ወይ ከዓ ዛንታ ኣይኮነን። ሓደ ሓሳብ፣ ሓደ ፍልስፍና፣ ሓደ ኣምር ኣልዒሉ ኣሎ። ንስኻ ከመይ ኣብ ምንታይ መደብካዮ? ኣብ ስነ ልቦና ዶ መደብካያ፣ ሳይኮሎጂ፣ ኣብ ፍልስፍና ዶ መደብካያ፣ ዋላስ ኣብ ምንታይ መደብካያ ንስኻ? ሕጂ እቲ መፅሓፍ ክስታይ እዩ፣ ስነ ፍልጠታዊ፣ ስነ ፍልጠት ምርኩዝ ገይሩ ዝተፃሕፈ እንድዩ። ንኣብነት ዝተፈላለዩ ፈላስፋታት ብዛዕባ ሕብረተሰብ ወይ ከዓ ሕብረተሰባዊ ጉዳያት ዝበልዎም ወይ ዝተንከፍዎም ኣርእስቲ ኣልዒሉ እዩ ምጉት ዘቕርብ ማለት እዩ። ሕጂ ከም መፅሓፍ ሲ ናይ ስነ ፍልጠት መፅሓፍ እያ ክትብላ ትኽእል። ጥራይ ከም ንእሽተይ መፅሓፍ እያ እቲ ኣብኡ ቀሪቡ ዘሎ ሲ እቲ ንዓና ብዙሕ ግዜ ዘጥፍኣልና ዘሎ ብኸመይ ብስነ ፍልጠታዊ ነገርን ከም ሕብረተሰብ ካብ ውልቂ ክሳብ ሕብረተሰብ ብኸመይ ነቲ ጉዳይ ነድህቡ ንሪኦ እንድዩ ኣብኡ ኣተኪሩሉ ዘሎ። ስነ ፍልጠታዊት መፅሓፍ ኮይና ግን እቲ ኣብኡ ሰፊሩ ዘሎ ነገር ንኽዝርዘር ንኽትንተን ዓሚቑ ዝኾነ መፅናዕቲ ንኽግበረሉ ባብ ተርሖ ዓይነት መፅሓፍ እያ ማለት እዩ። ሕጂ ስነ ፍልጠታዊት ኮይና ሲ ሓድሽ ኣረኣእያን ሓድሽ ርእየትን ወይ ከዓ ዝተፈለየ ኣንግል ናይ ኣረኣእያን ክህልወካ ትገብር መፅሓፍ ዶ ክንብላ ንኽእል? ኤግዛክትሊ፣ ያ፣ ብዝያዳ ከዓ ንክትመራመር ሰፊሕ ዝኾነ ጠመተ ብዛዕባ ነገራት፣ ብዛዕባ ንሕና ከም ሕብረተሰብ ዘለውና ሽግራትን ነቲ ሽግራትና ብከመይ ክንፈትሖ ኣለና ንዑይታሲ ሰፊሕ ዝኾነ መፅናዕቲ ንክትገብረሉ ትድርኸካ ንእሽቶ ስነ ፍልጠታዊት መፅሓፍ እያ። ወላ እውን ከም ምንታይ ክንጥቀመላ ንኽእል መሲልካ ወይ ንዓይ ከም ትርድኣኒ መፅሓፍ ኩሉ ግዜ ኣብ ቅድሚኡ ኮንተንት ኣለዎ። ሕጂ እቲ ኮንተንት ንዕኡ ክስታይ እናገበርካ ከዓ እቲ ናቱ ዝርዝራት ከዓ ከድካ ተብሎ። ሕጂ ኣብዚ መፅሓፍ እዚ እዛ መፅሓፍ እዚኣ ከም ኮንተንት ኢልና እንተ ኣቐሚጥናያ ነጥብታት ኣለዉ፣ ኣገደስቲ ዛዕባታት ዝለዓሉ፣ እሳቶም ከም ኮንተንት እቲ ኣብኡ ዘሎ ሰፊሩ ዘሎ ትሕዝቶኦምን ከም ኮንተንት ኢልና እንተ ኣቐሚጥናያ፣ ካብኡ ከዓ ዝተፈላለዩ ስነ ፍልጠኛታት ሕጂ መፂኦም ነዚ ኣብዚ ተላዒሉ ዘሎ ነጥብታት ኣስፊሖም ክዝርዝርዎን ኣስፊሖም ክምርምርዎን ይኽእሉ እዮም ማለት እዩ። ሕጂ ኣኣንፋቲት እያ፣ ከምዚ ኣማእዛኒት እያ፣ ናብ ሰፊሕ ነገር ትንታነ፣ ናብ ሰፊሕ ምርምር ተእንፍት ንእሽተይ ስነ ፍልጠታዊት መፅሓፍ ገይረ ክግምግማ እኽእል። ግን ፅቡቅ ኣፀሓሕፋ እያ ተፃሒፋ። ኣዝዩ ቅልል ብዝበለ፣ ወላ እኳ እቲ ትሕዝቶ ኣዝዩ በዳሂ ትሕዝቶ እንተኾነ፣ ማለት ቀሊል ትሕዝቶ ኣይኮነን። ከምዚ ቀልጢፍካ ኣንቢብካ ተረዲእካ ክስታይ ትገብሮ ገለ ትሕዝቶ ኣይኮነ። ኣነ ንባዕለይ እውን ክሳዕ ሰለስተ ግዜ ገለ ኣንቢበያ ማለት እዩ። ሕጂ እቲ ትሕዝቱ ከም ትሕዝቱ ኣዝዩ ከቢድ ትሕዝቶ እዩ። ግን እቲ ጸሓሕፋ ልክዕ ከምዚ ናይ ዕላል ምሻሎ መዛኑ ዕላል ገለ ከምኡ ዓይነት ቅዲ ጸሓሕፋ ተጠቒሙ እዩ ጽሒፍዋ። ሕጂ ሓደ ሓደ እዋን ምሳኻ ድዕልል ዘለዎ ጌርካ ኢኻ ትወስዶ ማለት እዩ። ኣብቲ ጽሕፈት እንዳዕለልካ ገለ ትኸይድ ዘለኻ እዩ ዝስማዓካ። ከም ኣብዚ ግዜ እዚ ብዙሓት መንእሰያት ኣብ ዝተፈላለዩ ምንቅስቃሳት ኣለዉ፣ ኣብ ዝተፈላለዩ ውድባት ኣለዉ። ሕጂ ኣብ መንጎቶም መንእሰያት ኮይና ተትንበብ ነይራ ወይ እሶም ተዘንብዋ ነይሮም፣ ብግሩፕ ክኸውን ይኽእል ዲስካስ ተዝገብሩላ ነይሮም ወይ ከዓ በብውልቆም ክኸውን ይኽእል። ሕጂ ክንዲ ምንታይ ምጠቐመቶም ኢልካ ትሓስብ? ብፍላይ ድማ እቶም ተወዲቦም ዘለዉ ብሓንሳብ ክርከቡ ዝኽእሉ መንእሰያት ኣብ ናይ ዝርርብ መኣዲ ኣቕሪብካስ ተዘንብብዋ ትጠቕሞም እያ ኢልካ ዶ ትኣምን? እንታይ እንታይ ምረብሑ? ምስዚ ዘሎ ብዛዕባ ኩሉ ነገር ጥርጣረ፣ ስክፍታ፣ ፍርሒ ወይ ከዓ ንኩሉ ነገር ናይ ምፅያን ሃዋህው ስለ ዝረአ ዘሎ፣ ብፍላይ ነቲ ታሪክ፣ ነቲ መንነት፣ ነቲ ኤርትራውነት ዝበሃል እውን ብዓቢኡ ናይ ምፅያን ናይ ኣየድልየንን ምባል ኩነታት ስለ ዝረአ ዘሎ ሲ፣ እዛ መፅሓፍ እዚኣ ነዞም ጉጅለታት መንእሰያት ምጠቐመቶም ዶ ኢልካ ትኣምን? ክንዲ ምንታይ ምጠቐመቶም? እንታይ ዓይነት ኣገባብ ክጥቀሙሎም? ንሳ እውን ክጠቕሞም እንተኮይና፣ ካብኣ እውን ክረብሑ እንተኮይኖም? እወ፣ ሕጂ ኣነ እንታይ ዓይነት ኣገባብ ተጠቒመ እውን ክገልፀልካ ማለት እዩ። ከም ሳምፕል ናይቶም መንእሰያት ወይ ድማ ናይቶም እኩባት ጌርና እንተ ወሲድናዮ፣ ከምቲ ሓንቲ ወይ ዝበልኩኻ ሕጂ ከም ፎርሙላ ኮይና እያ ትስማዕ። ብፍላይ ነዚ ሕጂ ንሕና ዘለናዮ ጉዕዞ ፍትሓዊ ዝኾነ ለውጢ ኣብ ገዛእ ነብስና፣ ኣብ ኣተሓሳስባና፣ ካብኡ ቀፂሉ ድማ ኣብ ሕብረተሰብናን ኣብ ሃገርናን ከነምፅእ ከነተኣታቱ እንተኮይና፣ እንታይ ነገራት ክንክተል ኣለናስ ከም ፎርሙላ ኮይና እያ ትስማዓካ። ሕጂ እንተዘንብብዋ ጥራሕ እውን ዘይኮነስኒ፣ ከም ርእይቶይ ወይ ከም ትምኒተይ ነፍሲ ወከፍ ሰብ ከንብባ ዘለዎ መፅሓፍ እያ። ከንብባ ዘለዎ መፅሓፍ እያ። ኣንቢቡ ከዓ ጥራይ ትኡ ዘሎ ትሕዝቶ ሒዙ ጥራሕ ዘይኮነ ኮፍ ክብል ዘለዎ፣ ከዕምቆ ኣለዎ ማለት እዩ። ወላ ኣነ እውን ሕጂ ብዙሕ ግዜ ዝተፈላለዩ ፈላስፋታት እንዳጠቀሰ ኣብኡ እሶም ዝበልዎ ምጉት የቕርብ ስለ ዝኾነ፣ ኦኬ፣ ነዚስ ከመይ ጌርካ ኢኻ ተስፍሖ ትኽእል? ብሰፊሑ ደረጃ እንታይ እዮም ኢሎሞ ገለ ኢለ ዝተፈላለዩ ካብትኡ ጠቂስዎ ዘሎ መፅሓፍቲ ወይ ድማ ፈላስፋታት ዝበልዎ ኣርእስቲ ተበጊሰ ዘናደኽዎ ወይ ዝደለኽዎ ነገራት ገለ ነይሩ ማለት እዩ። ሕጂ ከምኡ እውን ክግበር ክኽእል ኣለዎ። ጥራይ ነቲ መፅሓፍ ኣንቢብካ ኦኬ ወዲእና ኣለና ዘይኮነሲ፣ ኣንፋቲት እያ ዘበለኒ ምክንያት ሓንቲ ወይ ሙሉእ ብሙሉእ እዚ ኢሉ ብደቂቕ ኣይኮነን። ከምኡ እንተዝኸውን ነይሩ ኣብ 160 ገፅ ጥራይ ተሓፂራ ምስ ተዳለወትን እንታይ ደኣ ናብ ኣሽሓት ገፅ ምኸደት ነይራ ማለት እዩ። ምክንያቱ ትኡ ደሎ ትሕዝቶስ ኣዝዩ ዓበይቲ ትሕዝቶ እዩ። ስለዚ ቅድም ቀዳድም ኩሉ ሰብ ከንብባ ክኽእል ኣለዎ። ኣንቢቡ ከዓ ነቲ ኣብኡ ዘሎ ሰፊሩ ዘሎ ትሕዝቶ ምስቶም ኣብኡ ኢሎም ከምዚ ይብሉ ኣለዉ ወይ ከምዚ ዓይነት ምጉት ኣቐሚጦም ኢሉ ኣቐሚጥዎም ዘለዉ ስነ ፍልጠኛታትን ካብኡ ንላዕሊ ከዓ ብዛዕባ እቲ ጉዳይ መፅናዕቲ ዝገበሩ ኣካላትን ከድና ሃሰው ክንብልን ክንመራመርን ነብስና ከዓ ከነዕብየላን ክንክእል ኣለና ማለት እዩ። ስለዚ ንቃልሲ ኣዝያ ሓጋዚት ዝኾነት ካብ ስምዒት ወፂኻ ካብ ዝኾነ ጥሩፋዊ ዝኾነ ዓይነት ኣተሓሳስባ ወፂኻ ከመይ ጌርካ እዚ ጊልካ ነገራት እናገምገምካ ክትከይድን ኣነ ከ እንታይ ይገብር ኣሎ? ልዕሊ ኩሉ፣ ኩሉ ግዜ ኣነ እንታይ ይገብር ኣለኹ? ተራ ናተይ እንታይ እዩ ዝብል ጉዳይ እንድያ ኣቐሚጣ ትኸይድ ዘላ። ንዕኡ ነብስኻ እንዳሓተትካ ንክትከይድ ትቕስበካ ስለ ዝኾነት፣ ብእኩብ ድዮም ብውልቂ ድዮም ኣንቢቦም ነቲ ዝኸድዎ ዘለዉ ናይ ቃልሲ ጉዕዞ ከም ፎርሙላ ተጠቒሞም ክሰርሑላ ይላቦ። ካብኡ ትሒዞም ከዓ እንደገና ኣስፊሖም ክመራመሩን ብዙሕ ንዕኡ ዝድህስስ ዝምልስ ነገራትን ክሪኡን ኣለዎም በሃላይ። ምክንያቱ ሃገራውነት፣ መንነት፣ ዜግነት፣ ሓርነት፣ ናፅነት፣ ንቕሓት፣ ያታ፣ ሕብረተሰብ፣ ፕሮፓጋንዳ፣ ገለ እዚ ኩሉ ነገራት ኣብኡ ተንኪፉ ኣሎ ማለት እዩ። እዚ ከዓኒ ኣብቲ ንኸዶ ዘለና ናይ ቃልሲ ጉዕዞና ሞራላዊ ኣተሓሳስባ ገለ እዚ ኩሉ ዝብለካ ኣለኹ። ኣብቲ ንኸዶ ዘለና ናይ ቃልሲ ጉዕዞ ኣዝዮም ኣዝዮም ኣካታዕቲ ዝኾኑ ነገራት እዮም፣ ወይ ኩሉ ግዜ ሰብ ዝዛረበሎም ዘለዉ ነገራት እዮም። ስለዚ ካብ ከብድኻ ጥራይ ኣውፂኻ ትዛረብ፣ እዚ ጉዳይ እዚ ቅድሚ ሕጂ ገለ ተመራመርቲ፣ ፀሓፍቲ ከመይ ገይሮም ኣድረስ ገይሮሞ ምርኣይ፣ ካብኡ ተበጊስካ ድማ ናብቲ ናትካ ህይወትካ ኣፕላይ ምግባር ኣገዳሲ ኮይኑ ይስምዓኒ። ከም ዝመስለኒ ብዘይካ እቲ ኣብ ቃልሲ ምህላው ጥራሕ ዘይኮነ፣ እቲ ፍትሒ ንምድላይ ዘሎ ቃልሲ ጥራሕ ዘይኮነ፣ ከም ኣምር እውን እቶም ሓርነት፣ ናፅነት፣ ዲሞክራሲ ዝብሉ እዞም ኣምራት ሲ ጌና እቲ ናይ ዝኾነ ዜጋ ሰብ ካብ ኤሌመንታሪ ክሳብ ሃይ ስኩል እንዳበለ እንዳፈለጦም እንዳተረድኦም ክኸይድ ዝግብኦ ኮይኑ ይስምዓኒ። ኣብ ከምኡ እውን ተራ ክህልዋ እታ መፅሓፍ በዓል ምሉእ ተስፋ እየ። ሓደ ካብቲ ነታ መፅሓፍ ትምልኦ ኣለካ ድዩ? በቃ ዝኽብለካ ዝፀናሕኩ እዩ። ናብ ሕቶ ሳይድ ክንከይድ ኢና። ዘለኹ ኣስፊሐ ብዛዕባ እቲ መፅሓፍ ዘሎ ትሕዝቶ ንኸይውፅእ ሲ ተረዲእኒ። ክኾልፈካ እያ ነጆኻ ደሓነ። ንኸምኡ እንደ ናብ ናይ መጨረሻ ንኸይድ ኣለና። ነቲ ዕላማ ነቲ መላለይ ናይቲ መፅሓፍ እስኻ ከዓ እንታይ ረኺብካ ካብቲ መፅሓፍ ስለ ዝኾነ ኪንዋይ ክንከይድ ኢና። እቲ ሰብ ባዕሉ ተገዲሱ ገዚኡ ከንብቦ መረዳእቱ ከካፍለና ወይ ከዓ መረዳእቱ ንካልኦት ብፆቱ ከካፍል ይህን ምሂን ክበሃሃል ትምኒትና እዩ። መፅሓፍ ክሳብ ዝኾነ እቲ መፅሓፍ ኣብዚ ግዜ እዚ ካብ ዝወፁ ዘለዉ ፍሉይ ዝገብሮ ለውጢ ካብ ውልቀ ሰብ ክሳብ መላእ ሕብረተሰብ ዝብል ሕጂ ፍሉይ ዝገብሮ ዋላ እቲ ርእስቲ ክሳብ መላእ ሕብረተሰብ ዝብል ዘሎ ርእስቲ ቀሊል ኣርእስቲ ኣይኮነን ኣነ ክሪኦ ከለኹ። ምክንያቱ እዞም ኣብዚ ግዜ እዚ ዝሕተሙ ዘለዉ መፅሓፍቲ ዝትርጎሙ ዘለዉ መፅሓፍቲ ከመይ ጌርካ ትህብትም፣ ከመይ ጌርካ ትፅብቕ፣ ከመይ ጌርካ ትዓቢ፣ ከመይ ጌርካ ትልወጥ፣ ከመይ ጌርካ ከምዚ ትገብር እዩ። ንውልቀ ሰብ ኣተኩሮ ዝገበረ እዩ። እቲ ውልቀ ሰብ ጥራሕ እዩ ኣተኩሮ ተገይሩሉ ዘሎ። እቲ መፅሓፍቲ ከዓ ከምኡ እዩ ዝዝርጋሕ ዘሎ ኣብዚ ግዜ እዚ። እዛ መፅሓፍ እዚኣ መበቆላዊት እያ። ዋላ እኳ ካልኦት ኣብ ውሽጢ ተተርጒሞም ዝመፁ ነቲ ትንታነ ነቲ ሓሳባት ከራጉዱ ተተርጒሞም ዝመፁ ፅሑፋት ወይ ሕጥቦ ፅሑፋት እንተሃለዉ ግን መበቆላዊ ፅሑፍ እዩ፣ ኣይተተርጎመን ብምሉእ እቲ መፅሓፍ። ሕጂ ካብ ውልቀ ሰብ ክሳብ መላእ ሕብረተሰብ ዝብል ኣርእስቲ ከዓ ተዋሂብዋ ኣሎ። በዚ ንስኻ ትነግረኒ ዘለኻ እውን ከምኡ ምዃኑ እርዳእ ኣለኹ። ሕጂ ምስ ዝብሎ ዘለኹ ፍሉይነቱ ክንምንታይ እስኻ ትርድኦ፣ ከመይ ክትገልፀለይ ትኽእል? ካብዚ ብሓደ ወገን ዝግለፅ ዘሎ እስኻ ከምዚ ክትከውን ትኽእል ኢኻ፣ ንዓኻ ጥራሕ ከም ዝግበር ወይ ከዓ ብዛዕባኻ ጥራይ ብዛዕባኻ ጥራሕ ካብ ዝብል ብዙሕ መፅሓፍቲ ሲ ንስኻ ከዓ ብዛዕባ ሕብረተሰብ ክትሓስብ ተገድድ ክትሓስብ ትድርኽ መፅሓፍ ኮይና ይርድኣኒ ኣሎ። ኣርእስታ እውን ከምኡ ዝገልፅ ዘሎ እሞ እስኻ ብዛዕባ እንታይ ትብለኒ? ሕጂ ኣብዚ ጉዳይ እዚ እቲ ጎሊሑ ዝረኣየካ እንታይ እዩ? ደራሲ ማዕረ ክንደይ ፍቕሪ ኣብ ሕብረተሰቡ ኣብ ህዝቡ ከም ዘለዎ እዩ። ምክንያቱ ማለት ከም ሰብ ቀሊል ሰብ ኣይኮነን እንድዩ። ፅቡቅ ድሕረ ባይታ ናይ ትምህርትን ናይ ካልእን ዘለዎ ሰብ እዩ። ሕጂ ካልእ ዝተፈላለየ ነገራት እውን ክፅሕፍ ይኽእል እዩ። ግን ዋላ እውን ተቐዳመይቲ ዝነበረት መፅሓፍ ሲ እቲ ዝነበረ ቃልሲ ናይ ጉጅለ 15 ገለ ንዕኡ ኮምፓይል ገይሩ ገለ መለይ ናብ ህዝቢ ኣቕሪብዎ። ሕጂ ከዓ እንደገና ከዓ ነቲ ሕብረተሰብ ዘለዎ ፍቕሪ፣ ነቲ ሕብረተሰብ ዘለዎ ፅቡቅ ድሌት ብመልክዕ መፅሓፍ ገይሩ ከመይ ገይሩ ፍትሓዊ ክኸውን ይኽእል፣ ከመይ ገይሩ ለውጢ ከምፅእ ይኽእል ከዓ ኣስፊርዎ ኣሎ። ሕጂ እቶም ብዛዕባ ገንዘብ ዝዛረቡ፣ ብዛዕባ ገለ ዝትርጉሙ ገለ ከነናእሶም ኣይኮናን። እሶም እውን ኣበርክቶ እዮም ዝገብሩ ዘለዉ። ግን ኣብ መንጎ ብደረጃ ውልቂ ወይ ከም ውልቂ ክትገብሮ ትኽእል፣ ከተኻዕብቶ ትኽእል፣ ሃብቲ ክትቕየሮ ትኽእል ነገራትን ኣብ መንጎ ከም ሕብረተሰብ ተኣኪብና ጥጡሕ ዝኾነ ወይ ድማ ፍትሓዊ ሞራላዊ ዝኾነ ዓይነት ሕብረተሰብ ሃኒፅና ክንከዶ ዘለና ኣብዚታት ሕጂ ፍልልይ ይረኣየካ እዩ ማለት እዩ። ወላ እኳ ፅቡቅ ዝኾነ ናይቶም ካልኦት ኣሕዋትና ግን ዳርጋ ኣብ ውልቀ ሰብ ከም ውልቀ ሰብ ዘተኮረ ነገር ገለ ክኸውን ይኽእል እዩ። ግን ኣብዚ ናይ ሓውና ሳምሶን ሕጂ ክትሪኦ ከለካ ነቲ ሕብረተሰብ ከም ሕብረተሰብ እዩ ኣድረስ ገይርዎ ዘሎ። መክሰባዊ እንታይ ሽሙ ብዓይኒ ውልቃዊ መክሰብ ዘይኮነ ብዓይኒ ሕብረተሰባዊ መክሰብ እዩ ክግለፅ ዝኽእል ገለ። ስለዚ ንዓይ ሓደ ካብቲ ጎሊሑ ዝተረኣየኒ እቲ ናቱ ዘለዎ ዓሚቕ ፍቕሪ ኣብ ሕብረተሰቡ ባህጊ ዘለዎ ንለውጢ ገለ እዩ። ብፍላይ ድማስ ቅልጥፍ ኢሉ ኣነ ዝተቃወሞ ደንበ ኣንብብ ኣቢሉ ወይ ነዚ ዝኸይድ ዘሎ ጉዕዞ ናይ ኤርትራ ኣብ ደገ ኣንብብ ኣቢሉ ከመይ ገይሩ እቲ ሰብ ክረግእ ይኽእል፣ ከመይ ገይሩ ረጊኡ ንኩነታቱ ርእዩ ክምዕብል ይኽእል ገለ ንዑይታት ብደረጃ ሕብረተሰብ ድማ ከመይ ክንልወጥ ንኽእል ንዑይታት ኣድረስ ዝገብር መፅሓፍ ምድላው ሲ ንሱ ቁሩብ ፍሉይነት ገለ ይህልዎ ማለት እዩ። ከብዝሖ ከዓ ይምነ። ማለት ፅቡቅ ዝኾነ መፅሓፍ እንዲ ቀሪቡ ዘሎ ከም ተመሳሳሊ ዝኾነ መፅሓፍቲ እውን ከዳልወልና ከብዝሖ ይምነ ማለት እዩ። ኣብቲ መጀመርታ ከም ርእይቶ እንተኢለ ዝሓተትኩኻ ሕቶ፣ እቲ መፅሓፍቲ ከመይ ጌርካ ትዓቢ፣ ከመይ ጌርካ ትልወጥ ዝብል በዚሑ ኣሎ ዘብለኒ ምኽንያት፣ እቲ ዘለናዮ ኩነታት፣ እቲ ተተርጒሙ ዝመፅእ ዘሎ መፅሓፍቲ ሲ ነቲ ድሕረ ባይታ ናትና ይውክሎ ድዩ? ነቲ ድሕረ ባይታ ናትና ይመስሎ ድዩ? ነቲ ዘለናዮ ኩነታት ይመስሎ ድዩ? ብምንፅፃር ስለ ዝሪኦ እየ። ሓደ ኣብ ኣሜሪካ ዝተሓትመ መፅሓፍ፣ ናይ ኣሜሪካ ሕብረተሰብ ድሕረ ባይታ ዘለዎ ምርኩስ ተገይሩ ዝተፃሕፈ መፅሓፍ ናብ ናይ ኤርትራውያን ሕብረተሰብ እንድሕር ደኣ ኣምፂእኻዮ፣ ይምጥኖ ድዩ ወይ ከዓ ማዕረ ይኸይድ ድዩ? ሓደ ኣብ ኣሜሪካ ዘሎ ውልቀ ሰብን ኣብ ኤርትራውያን እሞ ከዓ ኣብዚ ናይ ስደት ዘበንና ዘሎ ውልቀ ሰብ ኤርትራዊ እውን ሲ ማዕረ ድዩ? እቲ መፅሓፍ ንዕኡ ብልክዕ ይምጥኖ ድዩ? ካብ ዝብል ዕቱብ ሕቶ ስለ ዝብገስ እየ ዝብለካ ዘለኹ። ኮይኑ ግን ኣይጠቕሙን እዮም ማለት ዝብል፣ ኣይጠቕሙን እዮም ዝብል መደምደምታ ከዓ ኣይበፅሕን እየ። ኣንባቢ ክሳብ ዝሃለወ ንንባብ ከዓ ክሳብ ዝተዳለዉ ጥቕሚ ኣለዎም ኢለ እየ ዝኣምን። ግን ነቲ ሕብረተሰብና ዘንብብ፣ ነቲ ሕብረተሰብና ዝመስል መፅሓፍን ትሕዝቶን ክህሉ ከዓ ዝያዳ ንምትብባዕ ስለ ዝደለኹ እየ። ናብ ናይ መጨረሻ ገዛ ንኸይድ ኣለና። ሓፈሻዊ ቦታ መሰረታዊት እንታሽሙ ኮይና ትስማዓኒ ንዓይ፣ ወላ እቲ ካልእ መፅሓፍቲ ገለ ከም ዘለዎ እንዳተዳለወ ከሎ፣ ግን ንሕና ከም ሕብረተሰብ ገለ ኣብ ሓደ ፍልይ ዝበለ ኩነታት እንዲና ነብር ዘለና። ማለት ካብቲ ንምንዮ ዝነበርና ናብራ ኣብ ውሽጢ ዓድና ተሪሒቕና ኣብ ስደት ምስ ክንደይ ብድሆታት ገለ እንዲና ነብር ዘለና። ሕጂ ኩሉ ሰብ ክሓስበሉ ዘለዎ ነገር እንታይ እዩ? ሓደ ከም ውልቂ ዕዉታት ክንከውን ክንክእል ኣለና ብኩሉ ሸነኽ፣ ብቁጠባ ድዩ፣ ብማሕበራዊ ናብራና ድዩ፣ ብፖለቲካዊ ኣተሓሳስባና ድዩ፣ ካልእ ካልእ ዕዉታት ክንከውን ክንክእል ኣለና። እቲ ዝመፅእ መፅሓፍቲ ገለ ምናልባት እንተ ደኣ መጢኑ ዕዉት ዝኾነ ሰብ ከፍርየልና ስለ ዝኽእል ፅቡቕ እዩ። ግን ክንርስዖ ዘይብልና ከዓ ከም ሕብረተሰብ እውን ክንዕወት ስለ ዘለና፣ ከም ሕብረተሰብ እውን እቲ እንብህጎ ዓይነት ናብራ ክንነብሮ ስለ ዘለና፣ እሞ ድማ ንዕኡ ንክንነብር ኢልና ነዊሕ ቃልሲ ካይድና ዝመፃናን ሓደ ምዕራፍ ዝበፃሕናን ሕብረተሰብ ስለ ዝኾና፣ ነዚ ሸነኽ እዚ ከዓ እንተዘይረሳዕናዮ ኩሉ ግዜ ውልቃዊ ዕወትና ውልቃዊ ዕቤትና ክንሓስብ ከለና፣ at the same time ከዓኒ ብዛዕባ እቲ ናይ ኩነታት ሃገርና፣ ናብራ ሃገርና፣ ከም ሕብረተሰብ ከም ኤርትራውያን ከመይ ጌርና ዝሓሸ ህይወት ዝሓሸ መፃኢ ክህልወና ክእል ኣብ ዓድና ምስ ሕብረተሰብና እውን እናሓሰብና ንዑይታት ከዓኒ ኣበርክቶ ክንገብር፣ እቶም ብፍላይ መፅሓፍቲ እየ ሕጂ ዝብል ዘለኹ፣ እቶም ኩሎም ኣብ ከምዚ ደረጃ ዝግደሱ ሰባት፣ ነዚታት ከዓስ ኣገዳሲ ዝኾነ ነገር ስለ ዝኾነ ገለ ግምት ክህብዎ ማለት እዩ። ምክንያቱ እዛ ናይ ሳምሶን ከምዚ ፒዮነር እንታሽሙ ኮይኑ እዩ ዝስማዓኒ ሳምሶን ነው። ከምዚ ዓይነት መፅሓፍ ዳርጋ ኣይተፃሕፈን። ቅድሚ ሕጂ ሓውና መርሃዊ ወልደ ሚካኤል ካብ ኒውዚላንድ ማሕፉዳ ተቃላሳይ ትብል መፅሓፍ ኣዳልዩ ነይሩ ኣብ ከባቢ 2011 ገለ ከባቢ ይመስለኒ። እዚኣ ኣላ፣ እዛ ናይ ሳምሶን ከዓ 19ን 20ን ወፂኣ ነይራ ካልኣይ ግዜ። ካልኣይ ግዜ፣ ካልኣይ ሕታም ወፂኣ ክትከውን ትኽእል እያ። ሕጂ እሳ ሕጂ ከም መፅሓፍ ፅብቕቲ መፅሓፍ ክትብላ፣ ከምኡ ወፂኡ ተመሳሳሊ ከምዚ ከዓኒ ሳምሶን ቀሪቡልና ኣሎ ገለ። ግን ክትሪኦ ከለካ ብመንፅር ዘለውና ፀሓፍትን ብመንፅር ዝመፅእ ዘሎ ፅሑፋትን ክትሪኦ ከለካ ግን ኣዝዩ ውሑድ እዩ እዚ ንከምዚ ለውጢ ሕብረተሰብ ኣተኪሩ ዝወፅእ ዘሎ ነገር እሞ፣ እቶም ፀሓፍቲ ደረስቲ ነዚ ኩነታት ናይ ሕብረተሰብናን ናብራናን እውን ጎኒ ጎኒ ናይቲ ውልቃዊ ዕብየትና ኣተኩሮ ክንገብረሉ ለበዋ የመሓላልፍ ማለት እዩ። ከለካ ናብ ናይ መጨረሻ ገፅካ ከይድካ። እንዳወዳና ኢና። I think እታ ለበዋካ already ኢልካያ ኢኻ። ካልእ ትብሎ ነገር እንድሕር ኣሎ ክሰሚዐ ሓደ ደቂቕ ገለ ክበካ እየ። ካብ ዝወፃእ ግን እታ መፅሓፍ ኣበይ ትርከብ እንድሕር ንሰማዕቲ ነጊርካዮም ፅቡቅ እዩ። ኣነ ከዓ ተስፋ ገብር ምስ ኣንበብኩዋ ምስ ደራሲ ናይታ መፅሓፍ ዕላል ክገብር። ኣነ ግን ሕጂ ዝዓደምኩካ ምክንያት ከምቲ መጀመርታ ዝገለፅክዎ ዘለካ ጦብላሕታ ዘለካ ንባብ ብዛዕባ እታ መፅሓፍ እዩ ነይሩ እሞ፣ ስለ ዝሃብካኒ ግዜ ኣዝየ የመስግነካ። እንድሕር ተወሳኺ ትብሎ ነገር ዘይሃልዩ በዚ ክንውድእ። እወ፣ ሕጂ ቅድሚ ሕጂ እውን ከምዚ ናይ መፅሓፍ ክስታይ ዝትንክፍ ነገራት ገለ ብዙሕ ቃለ መጠይቅ ገይረ ስለ ዘይፈልጥ፣ ቁሩብ እናተሰከፍኩ እየ ታሽሙ ዝገብር ዘለኹ። ብዙሕ ዶ ይዛረበሉ ህሉ ገለ ገለ ድብል ነገር ስክፍታስ ኣብ ቦትኡ ኣሎ እዩ። ኮይኑ ግን ከም ዝበልካ እታ መፅሓፍ ትርከበሉ ቦታ፣ እቲ ኣሕታሚ ወይ ኣከፋፋሊ ባና፣ ናይ ክፋል መፅሓፍቲ ባና ዝበሃል እዩ። ብዓቢኡ ግን ንሳምሶን ሓውና ንደራሳይ ማለት እዩ፣ ብዙሕ ሰብ እውን ስለ ዝፈልጦ፣ እንተ ደኣ ብቐጥታ ኮንታክት ገይሮሞ፣ ንሱ እታ መፅሓፍ ትርከበሉ ቦታ ክገልፅ ስለ ዝኽእል፣ ክነግር ስለ ዝኽእል፣ ብዝተኻእለና መጠን ንደራሲ ኮንታክት ክንገብሮ ወይ ከዓኒ ባና ምክፍፋል መፅሓፍቲ እውን ኮንታክት ክንገብሮ፣ ናይ ፌስቡክ ገፃት ኣለዎ። ኣብኡታት ከድና ኮንታክት ጌርና እታ መፅሓፍ ክንእዝዛ ይፅውዕ ማለት እዩ። ኣዝያ ኣገዳሲት መፅሓፍ ስለ ዝኾነት ኩሉ ሰብ ገዚኡ ከንብባ ኣለዎ በሃላይ እየ። ያ፣ ካብዚ ብዝተረፈ ግን ሰናይ ንባብ ነቶም ገዚእኩም ተንብብዋ፣ ነቶም ዘንበብኩማ ከዓኒ እቲ ናትኩም ጦብላሕታ ኣብ ዝተፈላለየ እዋን ክትገልፁልናን ዲስካስ ክንገብረላ እታ መፅሓፍን ተስፋ ገብር። ፅቡቅ። ኣነ እውን ኣዝየ የመስግነካ ስለ ግዜኻ ስለ መብርሂኻ። ካልእ ግዜ ብተመሳሳሊ ትሕዝቶ ወይ ብካልእ ትሕዝቶ ክንራኸብ ተስፋ ክገብር እየ። ንሎሚ ግን ኣብዚ ኣኽለና። የቐንየለይ።